سلام ህፃናት ከመይ ኣለኹም ደሓን ደቐኒኹም ህፃናት ከመይ ቀኒኹም ሎሚ እውን ከምቲ ልሙድ ኣብ በለስ ብቡቀለማት እንታይ ሒዝና መፂና ስእሊ ሎሚ ኸኣ ሕብርታት ሒዘ መፂ ኣለኹ ንፉዓት ህፃናት በሉ ክንጅምር ኢና ህፃናት ሎሚ መዓልቲ 4 ፓላንቺና ሕብሪ ክንለኽየን ኢና መጀመርታ ግን እንታይ ንስኣል ፓላንቺና ንፉዓት ህፃናት ፓላንቺና ንስኣል 4 ስኢልናየን ንፉዓት መጀመርታ ንለኽያ ቀዳሜቲ ብጫ እንታይ ክንለኽያ ኢና ብጫ ብራቮታት እታ ካልአይቲ እንታይ ክንለኽያ ህፃናት እንታይ ንልከያ ምን ይነግረኒ ቀጠልያ ንፉዓት ህፃናት ቀጠልያ ደድሕሪ እስከ ድገምወን ቀጠልያ ነታ ሳሰይቲ ፓላንቺና ኸ እንታይ ሕብሪ ንግበረላ ኣራንሾኒ ብራቮታት ህፃናት ኣራንሾኒ ናይ መወዳእታ ሕብሪ ተሪፋትና ነዛ ናይ መወዳእታ ፓላንቺና እንታይ ንቕብኣያ ንፉዓት ህፃናት ቀዲምኩምኒ ቀይሕ ብሓባር እስከ ንበለን ቀይሕ ህፃናት ናይ ሎሚ ሕብሪ መነመንን ብጫ ቀጠልያ ንፉዓት ህፃናት ኣራንሾኒ ቀይሕ ንፉዓት ብራቮታት ህፃናት ብራቮታት ናይ ሎሚ ዝመስል ነይሩ ህፃናት ኣብ ዝመፅእ ኸ ካልእ ሒዘ ክመፀኩም ደሓን ቀንዩ